መጽሐፈ ጦቢት ምዕራፍ 1 እዚ መጽሓፍ እዚ ዛንታ ህይወት ጦቢት ወዲ ጦብያ ወዲ አናኤል ወዲ አዱኤል ወዲ ጋብኤል ወዲ ሩፋኤል ወዲ ራጉኤል ዝነግር እዩ። ጦቢት ካብ ማይ ቤት አሳሄል ካብ ነገድ ንፍታሌም ዝተወልደ ነበረ። ንሱ ብዘመን ሻልማና ኤሰር ንጉስ አሶር ካብ ታቤስ ዓዱ ተማሪኹ ዝተወስደ ነበረ። ታቤስ ከዓ ኣብ ደቡብ ቄደስ ንፍታሌም ኣብ ሰሜናዊ ምዕራብ ሓጾር ንፎጎር ብወገን ሰሜን ዝኾነት ኣብ ሰሜናዊ ገሊላ እትርከብ ዓዲ ነበረት። ፈለማ ህይወት ጦቢት ቁጥሪ 3 ኣነ ጦቢት ሙሉእ ህይወተይ ጽቡቕ እናገበርኩ ብቕንዕና እነብር ነበርኩ። ነቶም ምሳይ ተማሪኾም ናብ ነነዌ ርእሲ ከተማ አሶር ከይዶም ዝነበሩ ድኻታት ኣዝማደይን ዓሌተይን ዝኾኑ ኣይሁድን ናይ ፍቕሪ ስራሕ እናኣዘውተርኩ እሕግዞም ነበርኩ። መንእሰይ ካብ ዝነበርኩሉ እዋን ኣብ ሰሜናዊ እስራኤል እነብር ነበርኩ። ኢየሩሳሌም ቤት መቕደሱ እትህነጻ ቅድስትን ንሱ ንዘለዓለም ዝነብረላን ከተማ ምእንቲ ክትከውን እግዚአብሔር ካብ ኩለን ከተማታት እስራኤል ዝሓረያ ነበረት። ኩሎም ነገዳት እስራኤል ከዓ መስዋዕቶም ኣብኣ ክዕርጉ ይግባእ ነበረ። ነገደይ ነገድ ንፍታሌም ብምሉኦም ግና ንኢየሩሳሌም ነቲ ካብ ዘርኢ ዳዊት ዝኾነ ንጉስን ክሒደምዎም ነበሩ። ስድራይ እውን ካብቶም ካልኦት ማይ ቤት ነገድ ንፍታሌም ዝገብርዎ ኣብታ ኣብ ጎቦታት ሰሜናዊ ገሊላ እትርከብ ከተማ ዳን ከይዶም ነቲ ኢዮሮብዓም ንጉስ እስራኤል ዘቆሞ ብተይ ይስውኡሉ ነበሩ። ጦቢት ኣብ እምነቱ ጽኑዕ ከም ዝነበረ ቁጽሪ 6